ሰላም ክቡራንን ተኸታተልቲ ኤሪትሪያን ሚድያ ኔት አስመራ አብዛ ሓለፈ ቅነ ኩልኻ ኤርትራዊ ታሪካ ፍለጥ ብዝብል ዘዳለናዮ ትሕዝቶ መቕራብና ዝዝከር እዩ ኩላትና ከም ንፈልጦ ሃገርና ኤርትራ አውራ አብዛ ሓለፈ 80 ዓመታት ቅድሚውን እንተኾነ ብምኽንያት ተፈጥሮ ዝዓደላ ስትራቴጂያዊ አቀማምጣ ወትሩ ዓይኒ ሓያላት ሃገራት ዝወጥቃ ምዃኑን ኣብ ካልኣይ ኩናት ዓለምን ኣብ ዝሑል ኩናትን መምሕዳራት መግዛእቲ ጣልያንን እንግሊዝን መሬትን መሰልን ኤርትራውያን ብምምንጣል ኣብ መሬት ኤርትራ ናይ ዘካየድኦ ኩናትን ኤርትራውያን ግዳይ መግዛእቲ ብዛዕባ ዝኾኑሉ ኩነታትን ዘነጽር ትሕዝቶታት ድማ እዩ ነይሩ ሎሚ ከዓ መቐጸልቱ ዝኾነ ሕጂ እውን ኤርትራውያን ታሪኽና ንፍለጦ ግድን ንስማዕ እዩ ብዝብል ኣርእስቲ ሳልሳይ ክፋሉ ከነቕርበልኩም ኢና እዚ ካብ ሰነዳት ውሽጢ ሃገር ተመርኪስና ዘዳለናዮ ትሕዝቶ ንኹሉ ኤርትራዊ ኣዝዩ ኣገዳሲ ስለ ዝኾነ ክትከታተሉና ኣቐዲምና ብኽብሪ ንዕድመኩም ነዚ ትሕዝቶና እዚ ካልኦት ኤርትራውያንን ጉዱሳትን ምእንቲ ክበጽሖም ብወገንኩም ሼርን ላይክን ክትገብርዎ ነዛ ቻነልና ድማ ክሳብ ሕጂ ሳብስክራይብ ዘይገበርኩም ሳብስክራይብ ብምግባር ክትተሓጋገዙና ብትሕትና ንላብወኩም ሕጂ ናብቲ ዘዳለናዮ ንሰግር ኣለና ሰናይ ምክትታል ኣብዚ ሓለፈ ክፋል ናይ ዝትሕዝቶ እዚ ምስ መግዛእቲ ጣልያን ተዓስኪሮም ዝነበሩ ኤርትራውያን ኣቦታትና ኣብ ግዜ ካልኣይ ውግእ ዓለም እንግሊዛውያን ምእንቲ ንኢጣልያ ክስዕርዋ ነቶም ሓያላት ተዋጋእቲ ኣብ ትሕቲ ኢጣልያ ዝነበሩ ኤርትራውያን ዓሳክር ብምሉእ ልቦም ከይገጥምዎምን ካብኡ ሓሊፎምን ከይስዕርዎምን ስለ ዝሰግኡ ብነፈርቲ ወረቓቕቲ ብምብታን ከምቲ ኣብ ግዜ ደርጊ ይኹን እዋን ናይዚ ዝተደምሰሰ ጭፍራ ንኤርትራ ክወሩ ዝደልዩ ወረርቲ ዝብልዎ ነቶም ኤርትራውያን ዓሳክር ናጽነት ሃገርኩም ክንህበኩም ኢና ጥራሕ ኣይትዋግኡና ኢድኩም ብሰላም ናባና ብምሃብ ምፁ ብምባል ጎስጓስ ከም ዘካየዱን ገርሀኛታት በሽሓት ዝቁጸሩ ምኩራት ተዋጋእቲ ኤርትራውያን ዓሳክር ድማ ሓቂ መሲልዎም ነቲ ሕሱም መግዛእቲ ጣልያን ብምርሕራሕ ናብ ሰራዊት እንግሊዝ ኢዶም ስለ ዝሃቡ እንግሊዝ በዝን ካልእን ተደፋፊኡ ካብ ቁርደት ጀሚሩ ክሳብ ኣስመራ ብምብጻሕ ንኤርትራ ክቆጻጸራ ከም ዝኸኣለን ይኹን እምበር መግዛእቲ እንግሊዝ ንኤርትራ ሽዑ ንሽዑ ከም ካልኦት ሃገራት ኣፍሪቃ ናጽነታ ኣብ ክንዲ ዝህባ ምምሕዳሩ ከም ዝተኸለን ተኸታቲልናዮ ነርና ኢና ብድሕሪ ዝኸ እንታይ ሰዓበ እታ ብንጉስ ሃይለ ሥላሴ እትምራሕ ዝነበረት ጎረቤት ኤርትራ ዝኾነት ኢትዮጵያ ኸ ኣብ ኤርትራ ብኸመያ መርገጽ እግራ ትፈታትን ነይራ ዝቕጽል ተኸታታሊ ትሕዝቶና ክምልሶ እዩ
ድሕርዛ ሓጻር መሰጋገሪት ድማ ንሎሚ ገለ ክፋል ናይ ተሓቀኛ ታሪኽ ኣብ ኤርትራ ዝተፈጸመ ነቕርበልኩም ኣሎና ተኸታተሉና هري معاري اشترى منين السان ودبا انت وانا هري معاري اشترى منين السان ودبا هري معاري اشترى منين السان ودبا انت وانا هري معاري اشترى منين السان ودبا لوحك ساده جمالين عنا ساحل قدر لوحك ساده جمالين عنا ساحل لوحك ساده راويدينا لو دميتو ترسروي لوحك ساده راويدينا لو دميتو ترسروي قالاشني كلاش دور معاري مسم حرايدو تنفوع قالاشني كلاش دور معاري مسم حرايدو تنفوع أشبرومي أسمراتيو أقرقرو أشبرومي شحنت شعات مئتين أربعتات مرحت بوليتيكا إيرترا يترفدو نتي أب تحت جزءات إيطاليا مع بلوز نبرة إيرتراوي هجراونت نتي أب تحت شفان قبيلانتن استفلالي قوانقاتاتن حليفو زركب طبو نايمو بقول دم موسوون تاريخن متأسسار حزب إيرترا كوا أيتغنزبون بزي مخنيات زي اتهزبن اتم مراحتون كاب حدا مرداتا وي صفعي يبقوس نيرو مبال آزيو أصقاميوم بتدقاقامي كمن نرئو اتهزبي ددحري ياتاويانن هايمانوتاويانن مراحتو يخيدن بر نت بوليتيكاو صعبنت لعلتي نايحونتن صبق قربتنان زمدناتاتون لمدن صارعو أبحد حدو زباس وي زبات خاينبرن اتي نايمبوقول متصامت زينبرو كفال هزبي انتخوناون نتتصنحه ناي سلامن حدحداو متحققاز مكببارن مقرباتن زمدنا كغير زدلي نبرن إذ فلويت أبايزي أبربعاتات راي زيكونه أبقصيلو الصعابة واناتون انتلاي أبتبهاي موانتن وغنن كغاما معوز هاكنا ناي شحنت شعاد تميتن سساتات بوليتيكا صوران سر صوران كمز تفتاتونو هزبي إرتراغن كمز صغورو مذكار أقداسيوم بحثيرو أب شحنت شعاد تميتن أربعاتات اتمريح زبهال أكال معامو دليت هزبي إيرترا أي تردون بقبو أن صبارقون كمون أي غلطون كبهالي كاليوم مزز تأساسرغن بوزح غزي زي تسقطلو كالاي نطبلو اتوم بمغزاتي إيطاليا بإيرترا زي تطرنفو زبتات نزمنات سلام بزعابلولو غربتنا زي تنابورو يوم أب حدحدوم زكاير بوزح زعاقونو مورارن مزمماتن كوان تنبره حدا خفال وي هزبي نتخال خفال وي هزبي مليخو زي غزالو وانغناي نبرن أبتيس تتغسى ناي حد مورارون انتخونه عميق سمبرات وي بسلا زغدفه ناي حد مقففا عنيرو خبهالاي كالن رجز أمتاحت ملكن مجزاتن تجري بشماغله سرز سددنيريم فتنتات رأس ولدن كيل نعبل لاخبساتات أبقل خفالات حماق سمعيت فتيرون خونيم كمون تكباراتن زمتان بهات حقوس وزتغا نتكس نخلينام أبو سنبوتاتات نابنت أمونغو بين عمرن هادن دوان طرعان صنع دقلن كمون بسنك السحاب مريتا بستفلالي خبابيتات ولعتف زبل قريجتات نيريوم نزقن كابتوسون عنكيلاتو زي وطسن نخالوت غوربابت زي تنكن وي زي لك من سلزنبره أمونغو إيرتراوان نحد حدوم صفحاتن عمقوتن زنوبرو كيمن كرحنتن أينو برومن مبال مقنان هيكونن كيم كرحنتن فرحن زنبره أبلعل بعداوان قزاتيوم كاب سقر مرب زمتز زنبره ورارات مسافن تتقراين أمحران نابنت اتي اب تحت طاليان عبيو نإنجليز تقبله ولدو إيرتراوان بعلوس تموكورولو وي كاب أف ولدو بقطتاز السمعون زفلطون زنبره حقيوم زمتا راسيان مغرفتن تقارو وبي سبقادسن آلولا بعلون كساب زلنا اوان أسرو أيتفأن هزبي إيرترا كبسو يخون متحتو نتاليان بزي تقاومو استقبله كابزز تبهالة تدقاقامن أزيو أعناون ورارات نمدحانن عقبة نمركابني زبلون اللوم كمتي أقدمنا زتقصنا يجن عقبة طاليان كساب ممتع سرعات فاشيستنتيو الساليوم كابو قصيلغن اتسرعات كودقن كاب إيرترا خئلن يخوينو تمنيت نا إيرتراوان بمنتاي غني تكا زبل حتو نا حبار ملسي أينو برومن أبت أوانتي زنبرو
ኤርትራውያን መንቋቋሕታ ዝነበሮም መራሕቲ ብዛዕባ ዝመጽእ ፖለቲካ መልክዕ ኤርትራ ካብ ኤርትራውያን ዝነቅል ጥሙር ሓሳቢ ነይሩ ክበሃል እውን ኣይከኣልን ኩሉ ጽቡቕ ይኹን ሕማቕ ካብ እንግሊዝ ንኽመጽእ ትጽቢት ዝነበረ እዩ ዝመስል እቲ ኣቐዲምና ዝጠቐስናዮ ስውር ሓፈሻዊ ምትእኽኻብ ኤርትራውያን ኣብ ምጅማር ግዝኣት ብሪጣንያ ኣብ ውሽጢ እዚ ሓፈሻዊ ስእሊ እዚ ክርአ ዘለዎ ዓሚቕ ጽልኣት ፋሽስታዊ መግዛእቲ ነይሩ ኢጣልያውያን ዜጋታት ካብቲ ገና ሒዞሞ ዝነበሩ መንግስታውን ብሕታውን ስልጣን ለቂቖም ብኤርትራውያን ክትኩእ ዝብል ድሌት ዜጋታት ኤርትራ እዩ ነይሩ እንግሊዝ ዝገብሮ ዝነበረ ምጽግጋዕ ናብ ኢጣልያውያን ከዓ ስክፍታ ንህዝቢ ኤርትራ ይፈጥር ነበረ ኣብዚ መጀመርታ እዋን እዚ ኢትዮጵያ ትምጻእና ዝብል ጉሁድ ጠለብ ኣብ ውሽጢ ኤርትራ ይስማዕ ኣይነበረን ሃይማኖቱን ኣውራጅኡን ብዘየገድስ ኩሉ ይሳተፈሉ ስለ ዝነበረ ከዓ ኣበጋግሱ ሃገራዊ መልክዕን ባይታን ነይርዎ እዩ እቲ ምትእኽኻብ ዝበዝሕ ግዜ እቲ ዘተን ምትእኽኻብን ኣብ ሓደ ቤት ሻሂ ማለት ብስም ቤት ሉል ቀይሕ ባሕሪ ዝፍለጥ ዝነበረ እንዳ መሐመድ ኣበራ ሓጎስ እዩ ዝካየድ ዝነበረ ካልእ መራኸቢ ቦታ ድማ ኣብቲ ኣብ ከባቢ እንዳ ማርያም ዝርከብ ቀጽሪ እንዳ ቁስምላህ ነበረ እዚ ድማ ፊተውራሪ መሐመድ ኣበራ ሓጎስን ሼኽ ኣደም ቁስምላህን ካብቶም መስረቲ ማሕበር ፍቕሪ ሃገር ብምዃን ንገዛውቶም መራኸብን ክኸውን የፍቅዱ ስለ ዝነበሩ እዮም እዞም ክልተ ካብ መስረቲ ኣልራቢጣ ኣልእስላምያ እውን ንምዃን ዝበቑዕዮም እቲ ብቐጥታ ናብ ምምስራት ማሕበር ፍቕሪ ሃገር ዘምርሒ ፍጻመ ግን ብቐዳም 4 ግንቦት 1941 ዓመተ ምህረት ኣጓነፈ ቅድሚ ፍጹም ስዕረቱ ምምሕዳር ኢጣልያ ነቶም ብዛብጥያ ዝፍለጡ ዝነበሩ ኣባላት ፖሊስ ኤርትራ ንኣስታት 3 ዋርሕ ደሞዝ ከይከፈሎም ጸኒሑ ነይሩ እዩ እዚኣቶም ከም ዝነበርዎ ኣብ ስራሕ ፖሊስ ንኽቕጽሉ ምምሕዳር ብሪጣንያ ስለ ዝፈቐደ ኣይተበታተኑን በዚ ዝተጠቕሰ ዕለት ድማ እቶም ዛብጥያ 20 ዝኾኑ ወከልቲ ብምምራጽ እቲ ዘይተኸፍሎም ደሞዝ ንኽወሃቦም ጥርዓን ከቕርቡ ናብ ዝምልከቶም ኣመሓደርቲ ብሪጣንያ ለኣኽዎም ኣብቲ ቤት ጽሕፈት ዝተቐበሎም መኮንን ግን እንግሊዛዊ ዘይኮነስ ኢጣልያዊ ሻምበል ናይ ካራቢኔሪ ዝነበረ እዩ ከምኡ ዝመሰለ ሕቶ ካብ ኤርትራውያን መቕራቡ ስለ ዘይተቐበሎን ስለ ዘሕረቖን ነቲ ምስኡ ዝነበረ ኢጣልያዊ ወተሃደር ተኽሲ ክኸፍት ኣዘዘሞ እቲ ወተሃደር ትእዛዝ ፈጸመ ኣብ ኣፍ ደገዚ ሎሚ ብስም ኣጅብ ዝፍለጥ ዘሎ መደበር ፖሊስ ኣብ ኣስመራ ሓደ ተስፋ ስላሴ ሃብተ ዝተባህለ ኣባል ዛብጥያ ድማ ሞተ እቶም ዝተረፉ ተበታቲኖም ምስ ሃደሙ ካራቢኔሪ ደድሕሪኦም ብምስዓብ ንሓደ ዛብጥያ ኣብ ቤተ ክርስቲያን ኪዳነ ምህረት ኣርኪቦም ከዓ ቀተልዎም ነዚ ምስ ገበሩ እቶም ቀተልቲ ኣብ ከባቢ ቤተ ክርስቲያን ኪዳነ ምህረት ተሓብኦም ህዝቢ ተኣኪቡ ኣውፂኡ ቆትሎም ደሊ ነይሩ እዩ ግን ወተሃደራት እንግሊዝ መጺኦም ኣብ ትሕቲ ዕቕቦኦም ብምእታው ኣድሓንዎም ሽዑ ምሸት እዚ ናይ ቀዳም ፍጻሜ እኹል መበገሲ ስለ ዝኾኖም እቶም እንዳበራ ሓጎስ ዝእከቡ ዝነበሩ ዜጋታት መሊሶም ብምስጥር ብምርኻብ ማሕበር ክምስርቱ ወሰኑ تمحبر وكالن ودأ نجرن هزب خوينو نمثل إيرتراوان أبجزي إنجليز كما قوتيو تحلينهم نم محبراو مسلاتن قدياتن مثل سرحن عيون مثل معرنة أبكر محجي كمون نم معك أبسب أو خبر إيرتراوان زازو ومبر بوليتيكاو ميلان بروغرامن حيزوز تل على محبر جناين بران زخانة نع أو رجع هيمانوت يخون كال وجناو مفللاي زجهادلو متخبون أين بران أمون قوتهم مسرتي ناي بوليتيكا فللي انتنير دما أبز درجازي فتصم أيتجهدن كمزيلو محبر فقر هاجر مفها نبحمش تجنبط شحن شعات 241 عام تمرت بزوج حليتي تمسرته نت محبر التكاد شماغله بعصر تخلت تصبات شدش تسلام شدش تخا خريستيان قومت أمون جوزي أتوم في توراري قبر مسكال ولدو دقيات حسن علي شيخ عبد القادر كبيرة بلاتا دمساس ولد ميكائيل حج إمام موسى كأنيازمات برهانو أحمد دينن أتو ولد أول دماريامن نبروم في التوراري قبر مسكال ولدو دما قدماي بريزيدنت محبر كوينوم تمرتوم شيخ عبد القادر كبيرغا مكتل بريزيدنت قونوم سنبت حموش تقنبوت شحن شعات 241 تمحبر أبسمرا سلماو سلفي كقبر تصوعه سيلفيا بانكرست زي تبهالت صحافيت أبت سلماو سلفي كاب 3,000 كساب 4,000 حزبي كمز تساتفه تقلت تساتفتنا السلفقن اتو قطري كابز تتقصي
እክብ ዝበለ ምንባሩ የዘንትዎም መጀመርታ ናብ ቤተ መንግስቲ ብምኻድ እቲ እኩብ ህዝቢ ብመገዲ ሽማግለታት ማሕበር ፍቅሪ ሃገር ንኽራኸብ ሓተተ ምስተፈቕደሉ ሼኽ ዓብደልቃድር ከቢረ ዝርከብዎም ወከልቲ ናብ ትሽዑ ወተሃደራዊ ኣመሓዳሪ ኤርትራ ዝተሾመ ብርጋዴር ጀነራል ኬኔዲ ኩክ ንኽራኸብ ለኣኸ ሼኽ ዓብደልቃድር ከቢረ ኣብ 1902 ደሴ ኣብ እትበሃል ከባቢ ምጽዋዕ እትርከብ ደሴት ተወሊዶም ኣብ ቤት ትምህርቲ ፈርዲናንዶ ማርቲኒ ናይ መባእታ ትምህርቲ ዝቐሰሙ ኣብ ኣስመራን ምጽዋዕን ከም ጸሓፋይ ኣብ ሆደይዳ ኸዓ ከም ቱርጁማን ናይ ልኡኽ መንግስቲ ኢጣልያ ኣብ የመን ዘገልገሉ ምሁር ሰብ እዮም ዝነበሩ ብትምህርቶም ጥራይ ዘይኮነ ብሃገራዊ ስምዒቶም እውን ፍሉጥ ስለ ዝነበሩ ኸዓ ብስም ህዝቢ ኣስመራ ኣብ ቅድሚ ኬኔዲ ኩክ ንኽዛረቡ በታ ዝተዋፀት ሽማግለ ተመዘዙ ናይ እንቋዕ ብድሓን መጻእኩም ዘረብኦም ምስ ወድኡ ከቢረ ነቶም ሰበ ስልጣን ብሪጣንያ ህዝቢ ኤርትራ ይጽበዮም ከም ዝነበረ ካብ መጹኻ ነቲ ዘተስፈውዎ ሓርነቱን ዓዱን ንኸጨብጥዎ መብጽዖም ንኽፍጽሙ ኣማሕፀንዎም ሙዙን ዘረባ እኳ እንተነበረ ኬኔዲ ኩክ ብጽቡቕ ኣይተቐበሎን ንኣስታት 20 ዓመታት ከም ወተሃደራዊ ገዛኢ ናይ ዝተፈላለየ ክፍልታት ሱዳን ዘገልገለ መሰል ሓርነት ናይ ጉዛኣት ኣፍሪቃውያን ንኽርዳእ ወይ ክቕበል ትጽቢት ዘይግበረሉ ናይ መግዛእቲ መኮንን እዩ ዝነበረ ኬኔዲ ኩክ ንቓላት ዓብደልቃድር ከቢረ ድማ ብቐጥታ ከይመለሰ ቃልኩም ሰሚዐ የለኹም እዚ ጌርኩሞ ዘለኹም ሰላማዊ ሰልፊ ግን ሕጊ ፖሊስ ዘየፍቅዶ እዩ እንተኾነ ግን ቅድሚ ሕጂ ስለ ዘይተኣወጀ ሓጢኣት ኮይኑ ኣይጽብጸበልኩምን ሕጂ ተበተኑ ገዛኹም ኪዱ ድሕሪ ሕጂ ግን ፖሊስ ዘየፍቅዶ ዝኾነ ይኹን ኣኼባ ኸይግበር እእዘኩም ኣለኹ ዝብል ዘረባ ብምቕራብ ብዛዕባ ሓርነት ሃገር ይኹን መብጻዕ ናይ መንግስቱ ቃል ከየውፅእ ካብ ቤት ጽሕፈቱ ኣሰናበቶም እቲ ኣብ ግዳም ዝጽበ ዝነበረ ህዝቢ ግን ኣይተበተነን ብሽማግልኡ ተመሪሑ ኸዓ ጓይሉን ጨፈሩን እናስምዐ ናብ ኩላተን ኣብያተ ክርስቲያን ኣስመራን ናብ ዓቢ መስጊድን ብምዛር ጸሎቱ ስምዐ ሓጎሱ እውን ገለጸ ካብዚ ዕለት እዚ ጀሚሩ ኸዓ ኬኔዲ ኩክ ብዘይፍቓድ ፖሊስ ሰላማዊ ሰልፊ ምግባር ካብ ሓደ ዓቐን ዝረጉድ በትሪ ሒዝካ ምዛርን ካብ 2-3 ሰባት ንላዕሊ ምእካብን ዝኽልክል ሕጊ ከም ዝወፀን ነዚ ዝጠሓሰ ድማ ብፖሊስ ከም ዝሕተትን ብወግዒ ኣወጀ ከምዚ ኢሉ ኸዓ ህዝቢ ኤርትራ ኣንጻር ትጽቢቱን ድሌቱን ናብ ዝኾነ ዘሰክፍ ኣንፈት ሒዙ ናብ ዝተበገሰ መግዛእቲ እንግሊዝ ወይ መግዛእቲ ብሪጣንያ ኣተወ حياة اليوم بعد سعدة ساعات حبت أسامبل بلغ بحجات كله وقرب سالنا بسرعات في خيادني حوشان أسرعات أبت جميل ناتنا ناقبحات أما تنبر ورد الجامعات أفتاد كأسفرنا وخمران قرابعات الحقوق أسفرنا سمعنا من دعات حياة اليوم زحم بربرا انجليز رخيبوا مع الحسن دارا ندحري الدرب خان باديلا أطربوا صوان عمناتا ماسكين أغاثا ولا مردان أي أنجليز اتنا قاسدو خب حد ما تتسددو خب خان عبتا من بلع والدو قلت نغيولا نعقيدو زبد هذا الحزبين مشتو زبد رايدلي حزبين مشتو بعد شمتة داسني شمتو بعد حرادة تاسن حراتو بعد سمتة نحرني مغليتو بعد سمتة نحرني مغليتو بعد شمتة عشرين شمتو بعد حرادة تاسن حراتو قاش أخوتي وحل بيت كاتو حتى ناخون مشتو ካብ መጀመርቱ ምምሕዳር ብሪጣንያ ብኹነታት ኢጣልያውያን እምበር ብኤርትራውያን ብዙሕ ከም ዘይተገደሰ ኣብታ መጀመርታ ወርሒ ንኤርትራ ዝተቆጻጸረላ ተረጋጊጹ እዩ ቀጺሉ ዝሰዓበ ፍጻመታት ምእንቲ ብግቡእ ክስራዕ ኣብተን ቀዳሞት ዓመታት ናይ መግዛእቲ እንግሊዝ ንኤርትራን መጻዕ ዕድላን ብኸመይ ይርእዮ ከም ዝነበረ ምርዳእ ኣድላይ ይመስለና ካብቲ በቢግዚኡ ዝፈትሖ ምስጢራዊ ሰነዳቱን ላዕልኻ ነዚ ዘብርህ ምንጪ ኣይርከብን እቲ ኣብ 1942 ዓመተ ምህረት ንብርጋዴር ጀነራል ኬኔዲ ኩክ ዝተኮ ወተሃደራዊ ማሕዳሪ ብርጋዴር ስቲቨን ሎንግሊክ ካብ ጥሪ ክሳብ 30 ሰነ 1942 ዓመተ ምህረት ንዝነበረ ናይ ምምሕዳር ተመክሩ ኣብ ዝሃቦ ጸብጻብ ንኤርትራ ከም ሓንቲ ድረቕቲ
እቶት ዘይብላ ሃገርን እዩ ዝዛረበላ ናይ መግቢ ጠለባ ከም ዘይተማልእ ኣብ ናይ ወፃኢ ዕዳጋታት ተሸይጡ ክህብትማ ዝኽእል ኣቕሓ መሸጣ ከም ዘይብላ ኢጣልያውያን ተኾኑውን ብቐጻልነት ብኽሳራ ከም ዝገዝእዋ ድሕሪ ምግላጽ እስትራቴጂያዊ ኣቀማምጣ እውን ከይተረፈ ካብ ድኽነት ከድሕና ከም ዘይክእል ይድምድም እቲ ሓድሽ ኣመሓዳሪ ናይ ኤርትራ ብርጋዴር ስቲቨን ሎንግሊክ ንምምሕዳር ብዝምልከት ኣብ መንጎቶም ብባህልን መበቆልን ዝፈላለዩ ኤርትራውያን ናይ ደቀባት ምምሕዳራዊ ስርዓት ክስርቱ ወይ ንኽብ ዝበለ ሓላፍነት ክምልመሉ ዝኽእሉ ባእታታት የለውን ይብል ሎንግሪክ ካብዚ ተበጊሱ ከዓ ንውሕዳት ኤርትራውያን ከም ደያኑ ናይ ኣብያተ ፍርዲ ደቀባትን ሸሪዓን ክቆጽር እንከሎ ቋንቋ ጣልያን ንዝፈልጡ ድማ ከም ጸሓፍትን ታሕተዎት ናይ መንግስቲ ሰራሕተኛታትን ቆጸሮም ዝተረፈ ስራሕ መንግስቲ ግን ንኢጣልያውያን ዜጋታት ተገድፈ እዚኣቶም ነቲ ቅድሚ ስዕረት መንግስቶም ሒዞምዎ ዝነበሩ ናይ ሓላፍነት ቦታታት ከዓ ቅጽልዎም እንግሊዛውያን መኮንናት ከም ላዕለዎት ተቆጻጸርትን ተዘይኮይኑ ኣብቲ መዓልታዊ መንግስታዊ ስራሓት ዝሰላሰለሉ ዝነበረ ጽፍሕታት ኣይኣተውን እዚ ከም ቀደሙ ናይ ኢጣልያውያን ሕዛእቲ ኾነ ርግጽ ብርክት ዝበሉ ናይ ፋሽስት ኢጣልያ ተደናገጽትን መዕገርገርትን ዝተባህሉ ኢጣልያውያን ተኣሲሮም እዮም ገሊኦም እውን ተባሪሮም ወይ ኣብ ትሕቲ ሓለዋ ኣትዮም ነበሩ ምስቲ ብዓሰርተታት ኣሽሓት ዝቝጸር ብዝሒ ኢጣልያውያን ኣብ ኤርትራ ክርአ እንከሎ ግን እዚ ቁጽሪ እዚ ኣዝዩ ውሕድን ንጽልዎኦም ዘይትንክፍን እዩ ዝነበረ ኤርትራ ብዘይቲ ዝጸንሐ ምምሕዳራዊ መኪና ፋሽስት ኢጣልያ ክትመሓደር ኣይትኽእልን እያ ዝብል ኣተሓሳስባ ዓብላሊ ስለ ዝነበረ ሎንግሪክ ከምቲ ዝነበሮ ንኽቕጽል ወሰነን ቀጸሎን ድማ ከምዚ ስለ ዝኾነ ካብ መጀመርታ ምምሕዳር እንግሊዝ ብዛዕባ ፖለቲካዊ ድሌትን ኣተሓሳስባን ኤርትራውያን ኣይተገደሰሉን ንስምዒቶም እውን ኣቓልቦ ይሃቦን ንጣልያን ግን ብዝተፈላለየ ዓይኒ ጠመቶም ብዙሓት ካብኣቶም ስምዒቶም ክብሮቶምን ሓርበኝነቶምን ክሳብ ዘይተተንከፈ ከዓ ከገልግልዎ ስለ ዝተሰማምዑ ብሜላን ጥንቃቐን ክቐርቦም ወሰነ ኣብቲ እዋን እቲ ኣብ ሰሜን ኣፍሪቃ ብሮሜል ዝምራሕ ሓይልታት ኣክሲስ ግብፂ ገጹ ይደፍእ ስለ ዝነበረ እንግሊዝ ንኤርትራ ከም ደጀኑን ኣድላይ መገጣጠሚ ኣቑሑ ዘስራሓላን ወተሃደራዊ ኣጽዋር ዝጽግነላን መደበሩ ብምግባር እዩ ዝሃንጻ ዝነበረ ነቲ ኣብቲ እዋን እቲ ዝነበረ ናይ ኢጣልያ ክእለታዊ ዕዮን ድሉው ምምሕዳርን ከዓ ክጥቀመሉ ወሰነ ስለዚ ንረብሓቶም ኢጣልያውያን ዘይኮነ ንረብሑን ረብሓ ሰብ ኪዳኑን ጽቡቕን ለጋስን ኣታሕዛ ንኽገብረሎም ከም ቀንዲ ሜልኡ ወሰዶም እዚ ይብል እቲ ጀነራል ኣመሓዳሪ ብገለ ሰባት ዝንቀፍ ሜላ እኳ እንተኾነ ኣብ ቀረባ ንዘሎን ድሉው ንዝኾነን ባእታ ምዕቃብን ብኡ ምጥቃምን ኣገዳሲ እዩ ብቖንዱ ኸ እቲ ስራሕ ኣብ ኤርትራ ከም ዝኸውን ምግባር ዝደፋፍእ ምኽንያት እዚ ባእታ እዩ ይብል ስለዚ መነባብሮ ኢጣልያውያን ምጥጣሕ ካብ ተቃውሞ ወይ ተጸባእነት ደቀባት ምሕላዎም ወዘተ ዝኣመሰለ ኣተኩሮ ሂቡ ከዓ ተሰርሓሎም ብስምሕውነት ምስ ኢጣልያውያን ከዓ እንግሊዛውያን በብግዚኡ ምዱብ ርክባት ናይ ጾታ ኩዕሶ ግጥማት ናይ ባህሊ ምርኢታት ወዘተ ይገብሩ ነበሩ ናብ ኤርትራውያን ዝነበረ ኣቀራርባ መንግስቲ እንግሊዝ ዝተፈልየ ዝነበረ ኣብቲ ጸብጻቡ እዚ ጀነራል ከምዚ ይብል ፍርቂ ዘመን መግዛእቲ ኢጣልያ ኤርትራውያን ኢጣልያውያን ብመጠኑ ንኽፈትውዎም ሓሓሊፎም እውን ንኸኽብርዎም ምሂርዎም እዩ ሕማቕ ኣጋጣሚ ኮይኑ ግን ንሕና ቅድሚ ትሕዞና ንዝኣተናሎም መብፅዓ ከምኡውን ሓውሱ መብፅዓ ክንትግብር ኣይከኣልናን ወይ እውን ኣይደለናን እዚ ኸዓ እቶም ደቀባት ንኸጉረምርሙ ምኽንያት ኮይኑዎም እዩ እንተኾነ ግን ኣብ ዝቐረባ ግዜ ቁጠባዊ ኩነታት ተመሓይሹ ስለ ዘሎ ንግዚኡ ኤርትራዊ ጸገማት ይፈጥር የለን ጥርዓናቱ ዝምርምርን ዘይበርሀ ተግባራት ምምሕዳር ንኸረድእ ዝፍትንን ሓደ ናይ ጉዳያት ደቀባት ፖለቲካዊ መኮንን ዝቆጻጸሮ ኤርትራዊ ቤት ምኽሪ ቆይሙሎም እዚ ጽቡቕ ውፅኢት ኣብ ልዕሊ ምርኣዩ ንንጥፈታት ኣቡነ ማርቆስን ሰዓብቱን ይከታተለሎ ብሓፈሽኡ ግን እምነት ኤርትራውያን ነቲ ዝዕወት ወገንን ንበዓል ገንዘብን ክስዕብ እዩ ካብ ካልኦት ኣፍሪቃውያን ዓሌታት ዝያዳ ምእዙዛትን ዝተሓተ ናይ ጎነቕ ዝምባለ ዘለዎምን እዮም ኤርትራውያን ፖለቲካዊ ደረጃኦም ዘይምዕቡል ብምዃኑ ድማ ከነመስግኒ ዝግባአና ክብል ጸብጻቡ ኣብቲ እዋን እቲ ኣመሓላለፈ እዚ ኣመሓዳሪ ናይ ኤርትራ ኣብ ግዜ እንግሊዝ ዝነበረ ጀነራል ታሪኽ ዘፍሸሎ ትንቢትን ገምጋም ናይ ሓደ ህዝብን እንተልዩ እዚኦም ከም ኩላቶም እንግሊዛውያን መኮንናት ናይቲ እዋን እቲ
ሎንግሪግ ንሃገራዊ ስምዒት ኣፍሪቃውያን ኣዝዩ ትሑት ግምት ዝህብ ተጣባቂ ምስፍሕፋሕን ሃፀይነትን ብሪጣንያ እዩ ዝነበረ ንዕኡን ከምኡን ኤርትራውያን ጥሙር መንነት ኣይነበሮምን ከም ዝተነጻጸሉ እንተለዓለ ከዓ ብደረጃ ቀቢላን ኣውራጃን ዝረኣዩ ኔቲቭስ እዩ ዝርኦም ዝነበረ ምኽንያቱ ገዛእቲ እንግሊዝ ኔቲቭ ክብሉ እንከለዉ ካብ ስልጣነ ኣውሮጳ ዝረሓቐን ዘይርድኦን ክምራሕ እምበር ክመርሕ ዘይክእል ኣብ ድሑር እምነታት ጥሒሉ ግዜኡ ብኾንቱ ዘባኽን ናይ ምምሃርን ምስጓምን ተኽእሎ ዝተሓረሞ ውሉድ ናይቲ ተገዚኡ ዘሎ ሃገር ማለቶም እዩ ዝነበረ ከም ተዓወትቲ መጺኦም መበገሲ ፖለቲካውን ቁጠባውን ሜልኦም ኣብ ክንዲ ንኤርትራውያን ንኢጣልያውያን ምግባሮም እምበኣር ብመንጽርቲ ኣረኣዮምን ካብ ኢጣልያውያን ክረኽብዎ ዝኽእሉ ንዝነበሩ ናይ ዕዮ ጥበብን ክጥመት እንከሎ ዘገርም ኣይከውንን ግዝኣትን ሃገርን ኢጣልያውያን እምበኣር ሃገር ኤርትራውያን ዝረግጹ ዘለዉ ስለ ዘይመሰሎም እዩ ነዚ ረኣያ እዚ ዘረጋግጽ ሓደ ጭቡጥ ኣብነት ሎንግሪግ ባዕሉ ኣብቲ ጸብጻብ እውን ጽሒፍዎ ነይሩ ኤረይ መዓረይ መናምቲቲ ተጋዳላይዶ ተሰዊ ኤረይ መዓረይ መናምቲቲ ተጋዳላይዶ ኤረይ መዓረይ በኽሪ ለሚኔ ንሳን ወደባ እንተዋናውኔ ኤረይ መዓረይ በኽሪ ለሚኔ ንሳን ወደባ እንተዋናውኔ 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 ንሳን ወደባ መንግስቲ እንግሊዝ ብጥንቃቐ ክሕዞምን ናብ ጸጉዑ ክስሕቦምን ኣሎ ካብ ዝበሎም 6 ኤርትራውያን ወይ ዞባዊ መራሕቲ እቶም 5 ኢጣልያውያን ነበሩ ሓደ ኣቡነ ማርቆስ ጥራዮም ካብ ኤርትራውያን ሓዊሶም ንሶም እውን ብምኽንያት እቲ ግዝኣቲ ኢትዮጵያ ንምዕዳም ዘርእይዎ ዝነበሩ ጉሁድ ምንቅስቓስ ብጥንቃቐ ክትትል ክግበረሎም ይድለ ስለ ዝነበረ እዩ ስለዚ ናይ ኤርትራውያን መጻኢ ዕድሎምን ሕቶን ገዛእቲ እንግሊዝ ዓብ ግድል ኮነ ትጽቢቶም ህዝቢ ኤርትራ ደድሕር ዝተዓወተን በዓል ገንዘብን ክጎይ ንዝኾነ ብኣቶም ዝተወሰነሉ ነገር ከዓ ብልኡምነት ክቕበል እዩ ዝነበረ ኣብቲ ሰፊሕ ጸብጻቡ እቲ እንግሊዛዊ መሓዳሪ ናይ ኤርትራ ሎንግሪግ ንቁጠባዊ ማሕበራውን ፖለቲካውን ጉዳያት ኤርትራ ኣልዒሉ እውን ኣስፊሑ ገሊጹ ነይሩ ቀንዲ ኣቓልቡ ኣብተን ኢጣልያውያን ሰፊሮምለን ዝነበሩ ከተማታት ኮይኑ ብዛዕባ እቲ ኣብአን ብመንግስቲ ዝጠፍእ ዝነበረ ወፃእን ካብ ኣብያተ ዕዮታትን ዝርከብ ዝነበረ ኣታውን ኣስፊሑ ይገልጽ ንምምሕዳር ኣውራጃታት ብዝምልከት ግን እቲ ምምሕዳር ይኹን ቁጠባዊ ንጥፈታት ህዝቢ በቲ ናይ ቀደሙ ንኽቕጽልን ንምምሕያሹ ብዙሕ ይጽዓር ከም ዘይነበረን የመልክት ካብ ማሕበራዊ ትንታነን ሜላን ሎንግሪግ መንግስቲ እንግሊዝ ንኹነታት እቲ ዝበዝሕ ህዝቢ ኤርትራ ይግደሰሉ ከም ዘይነበረ ወይ ነቲ ፖለቲካዊ ሜልኡ ክብል ደይመደይሉ ካብ ድኽነትን ቀቢላዊ ግርጭትን ክወፅእ ከም ዘይክእል ገይሩ የቕርቦ ምንባሩ ንርዳእ ብኣንጻር እዚ ከም ተቐዲሙ ዝተጠቕሰ ኩላተን ከተማታት ኤርትራ ብፍላይ ሰንዓፈ ዓዲ ቀይሕ ደቀ ምሓረ ከረን መንደፈራ ሰፈራት ናይ ኣበስመራ ዘይድለዩ ኢጣልያውያን ስለ ዝነበራ ንኸኸትመን መብራህትን ማይን ከእትወለን ግቡእ ምምሕዳራዊ ኣገባብ ክሰርዓለን ይጽዕር ነይሩ ብዛዕባ ዝን ካልእ ንኢንዱስትርያዊ ህዝባዊ ኣገልግሎት ኩነታት ዕዮ ኢጣልያውያንን ኤርትራውያንን ሰራሕተኛት ወዘተ ዝምልከት ዝርዝራትን ሎንግሪግ ኣብ ጸብጻቡ የስፍር እዩ ካብ መጀመርታ ምምሕዳር ብሪጣንያ ንፖለቲካዊ ዕድል ኤርትራ ብመንጽር ረብሑን ረብሓታት ካልኦትን እምበር ብመንጽር ረብሓት ሃገርን ህዝባን ከም ዘይረኣዮ ጠቒስና ኣለና ንማለቱ ናይ ኤርትራ መጻኢ ኣብ ዋዕላ ሰላም ስለ ዝውሰን ትሕዝትኡ ግዝያውን ናይ ምጽናሕን ጥራይ ምንባር እኳ ብተደጋጋሚ እንተገለጸ ውሽጢ ውሽጥስ ሓደ ትልሚ ኣንጻር ኤርትራ ይሕንጸጽ እዩ ዝነበረ እቲ ትልሚ ኣብ ኤርትራ ጥራይ ከይተሓጽረ ነቲ መንግስቲ ብሪጣንያ ኣብ መላእ ምብራቕ ኣፍሪቃ ክህልዋ ዝደለ ዝነበረ ቦታ ንምምችቻ ዝሓለነ ይውን ነይሩ ኣብዚ ሓፈሻዊ ትልሚ እዚ እንግሊዝ ንኤርትራ ብዘይካ ከም መዋገይን መጣልዕን ከም ነብሳ ዝኸኣለት በዓልቲ መሰልን ህዝብን ኮቶ ኣይረኣየታን ሰነዳት ብሪጣንያ ከም ዝረጋግጾ ኢትዮጵያ ንኤርትራ ብወግዒ ክትጽዕዳ ዝጀመረት ኣብ 1942 ዓመተ ምህረት እዩ ኣብ ወርሒ ሰነ ናይቲ ዓመት እቲ መንግስቲ ኢትዮጵያ ንኣንቶኒ ኤደን ዝተባሃለ ሚኒስተር ጉዳያት ወፃኢ ብሪጣንያ ኤርትራ ብታሪኻዊ ኤትኒካውን ናይ ቋንቋን ምኽንያት ከም እትብጽሓን ናይ ደገ ወራራትን ዓመፅን ብመገዲ ኤርትራ ዳግም ንኸይኣትዋ ከዓ
እትሕታ ክስማዕ ቁንዕን ፍትሓውን ከም ዝነበረ ኣመልኪታ ነይራ። ኣብቲ ዕለትቲ ኣንቶኒ ኤደን ኣርጂሃው ንዝተባህለ ኣምባሳደር ብሪጣንያ ብኢትዮጵያ ጉዳይ ኤርትራ ኣብ ዋዕላ ሰላም ጥራይ ከም ዝፍታሕ ድሕሪ ምሕባር ሽሑ እኳ ብሪጣንያ ናይ ገዛእ ርእሳ ትልምታት እንተሃለዋ እቲ ትልምታት እቲ ኣብ 1942 ዓመተ ምህረት ክግለጽ ከም ዘይግባእ ሓበሮም። ኣምባሳደር ሃው ባዕሉ ኣብቲ እዋን እቲ ካብ ኣዲስ ኣበባ ናብ ኤርትራ ገጹ ዘቕንዐ ስግረ ሃገራውነት ወይ ድሌት ናይ ኢትዮጵያ ዳርጋ ከም ዘይነበረ ይእመን። ይኹን እምበር ይብል ኣብ ሓደ ካብ ደብዳቤታቱ ኢትዮጵያ ኣብ ልዕሊ ኤርትራ እተቕርቦ ዝነበረት ሕቶታት ጸኒሑ ኣገዳስነት ምርካቡ ስለ ዘይተርፎ ኣብ ኤርትራ ናብ ኢትዮጵያ ዝቐንዐ ኣንፈት ስግረ ሃገራውነት እንተሎን ስምዒቲ ኤርትራውያን እንታይ ምዃኑን ንኽሕበር ኣጥቢቑ ይሓትት። ኣብ ምጅማር ኣርባዓታት ኣብ ኤርትራ ኣብ ግምት ዝኣቱ ኢትዮጵያዊ ስምዒት ከም ዘይነበረ ጂኬኤን ትሬ ቫስኪስ ዝተባህለ ናይቲ እዋነቲ ብሪጣንያዊ መኮንን ብዛዕባ ኤርትራ ብዙሕ ዝተመራመረ ደራስን እውን ይገልጽ እዮም። እዚ ግን ብሪጣንያ እተንብቦ ወይ እትግደሰሉ ጉዳይ ኣይነበረን። ምኽንያቱ ጉዳይ ምውጋን ኤርትራን ኢጣልያዊ ሶማሊላንድ ነበርን ረብሓ ብሪጣንያ ብዘረጋገጽ መገዲ ጥራይ ንኽውሰን ተወዲኡ ከም ዝነበረ ብተደጋጋሚ ይግለጽ ስለ ዝነበረ ንኣብነት ብ31 መጋቢት 1943 ዓመተ ምህረት ኣምባሳደር ሃው ንኣንቶኒ ኤደን ኣብ ዝጸሓፎ ደብዳቤ ነዚ መትከልን ውሳኔን እዚ ድሕሪ ምጥቃስ ረብሓታት ብሪጣንያ ዝሕሎ ብቐዳምነት ብሪጣንያ ብኣማኻርታ ኣቢላ ኣብ ልዕሊ ኢትዮጵያ ዓብላሊ ጽልዋ ምስ እተረጋግጽ ካልኣይ ኣብ ዶባት ኢትዮጵያ ንኣብነት ባሮን ካልእን ናይ ዶብ ምምሕያሽ ምስ ዝግበር ሳልሳይ ከም መለወጢ ወይ መባድልቲ ድሌታት ብሪጣንያ ጠለባት ንጉሰ ነገስቲ ኢትዮጵያ ምስ ዝማላእ ምንባሩ ይገልጽ። ኣብዚ ደው ከይበለኻ ኣምባሳደር ሃው ኤርትራ ብግብፂ ሱዳንን ኢትዮጵያን ክትመሓደር እውን ኣሚሙ ነይሩ እዩ። ኣብዚ እቲ ቀንዲ ዘገድሰና ምንጭ ናይ ትእማመታት ካብ ኤርትራ ዝበቖለ ዘይምንባር እዩ። ክልተ ኣብ መጻኢ ዕድል ኤርትራ ወሳኒ ተራ ዝተጻወቱ ሓሳባት ግን ኣብ ዝፈለማ እዋን እዚ ተቐልቀሉ። ቀዳማይ ንጠለባት ኢትዮጵያ ዝዓበየ ግምት ምሃብ፣ ካልኣይ ድማ ንኤርትራ ናይ ምምቃል ሓሳባት። ክልቲኡ እዚ ሓሳባት እዚ ኸ ብዘይ ዝኾነ ይኹን ርእቶ ናይ ኤርትራውያን እዩ። ኣየገርምን? هري معاري اشترمينين السان ودبا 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 نوحك سادا جمالين عنا ساحل كده نوحك سادا جمالين عنا ساحل كده نوحك سادا راويتنا لو دميتو ترسروي سادا راويتنا لو دميتو قالاشني كلاش كور معاري مسم حرايدو تنفوع قالاشني كلاش كور معاري مسم حرايدو أشبرومي أسمراتيو أقرقرو أشبرومي أسمراتيو الرأي معاري مرمتي في تقعد لايدو ክቡራትን ክቡራንን ተኸታተልትና ድሕሪ ዝኸ እዚ ፈሪሃ እግዚኣብሔር ካብ ቀደሙ ዝዓሰሎ ቁኑዕ ህዝብና ህዝቢ ኤርትራ እንታይ በለ? ህይወቱን ናብሩን ከመይ ቀጸለ? ህዝቢ ብእንግሊዛውያን ተኸዲዑን ተጠሊሞን ኢትዮጵያ እትበሃል ሃገር ቅድሚኡ ንኤርትራ ትፈልጣ ኣይነበረትን። ብኸመይ ደኣ ተቐላቐለት? ንኤርትራ ኸ ብኸመይ ጎበጠታ? ኤርትራዊ ረኻቢ መከራኸ ብድሕሪ እዚ ነታ ካብ ቀደሙ እውን ከም ዝኾነት ናጽነታ ዝተጎናጸፈት ሃገር ናጽነቱ ብኸመይ እዩ ክረኽባ ጽዒሮም? ነዝን ካልእን ዘብርህ ትሕዝቶ ድሕሪ ቁሩብ መዓልታት ከነቕርበልኩም ስለ ዝኾንና ምክትታልኩም ከገድሰና እዩ። ንሎሚ ግን ኣብዚ ይኣኽለና። እዚ ዛንታ እዚ ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁሩብ መዓልታት ኣብ እነቕርቦ ራብዓይ ክፋል ትሕዝቶ ተኸታተሉና። ሰላም ወሰናይ ዓወትና ዓፋሽ الري معاري اشترمينين السان ودبا الري معاري اشترمينين السان ودبا الري معاري
لمينين السان ودبان توانوني يري معاري لمينين السان ودبان توانوني نوحك سادا جمالين إنا ساحل القدر